ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ነበርቲ ምምሕዳር ከባቢ ኣንቶረ ትምህርታዊ ገስጋስ ንምሕያል ድልውነቶም ኣረጋጊጾም። ኣብ ንኡሳን ዞባታት ፎሮን መንሱራን ምርጫታት ደያኑን ኣመሓደርትን ተኻይዱ። ንግዳዊ ዘይምቅዳው ቻይናን ኣሜሪካን ናብ ዝኸፍአ ኩነታት ኣምሪሑ ተባሂሉ። ኣብ ህንዲ ምምሕዳር ከተማ ኒው ደልሂ ተኸሲቱ ብዘሎ ብከላ ኣየር ናይ መጠንቀቕታ መልእኽቲ ተመሓላሊፉ። ዜና ብዝርዝር። ነበርቲ ምምሕዳር ከባቢ ኣንቶረ ንኡስ ዞባ ላዕላይ ጋሽ ኣብ ከባቢኦም ዝሰላሰል ዘሎ ስሩዕን መደብ ትምህርትን ዓበይትን ዘጠቓልል ትምህርታዊ ንጥፈታት ንምድንፋዕ ካብኣቶም ዝሕተት ዘበለ ከማልኡ ድልዋት ምዃኖም ብ9 ጉንበት ኣብ ዘካየድዎ ዋዕላ ኣረጋጊጾም። ኣመሓዳርቲ ምምሕዳር ከባቢ ኣቶ ጎይትኦም ጸጋይ ኣብ ዘስምዖ ቃል፣ ትምህርቲ መሰረት ምዕባለ ብምዃኑ፣ ህዝቢ ማዕረ ማዕረቲ መንግስቲ ኣብ ጽላት ትምህርቲ ኣተኲሩ ዘካይዶ ዘሎ ጻዕሪ ኣበርክቶኡን ሱታፌኡን ከዕዝዝ ቅሩብ ምዃኑ ገሊጹ። ርእሰ መምህር መባእታን ማእከላይን ደረጃ ኣንቶረ መምህር ሃብተሚካኤል ምናሴ ብወገኑ፣ እታ ኣብ 1994 ብ92 ተምሃሮ ስሩዕ ስርሓ ዝጀመረት ቤት ትምህርቲ፣ ኣብዚ እዋን እዚ ክሳብ ሻሙናይ ክፍሊ ስሩዕ ትምህርቲ ዝከታተሉ ኣስታት 1500 ተምሃሮ ከም ዘለውዋ፣ ኣብ መደባት ምጥፋእ መሃይምነትን መደብ ዓርየቱን ዝመሃሩ ድማ ብድምር 387 ከም ዘለዉ፣ እዚ ኸኣ ዘተባብዕ ገስጋስ ከም ዝኾነ ኣብሪሁ። መምህር ሃብተሚካኤል ኣስዒቡ፣ እታ ቤት ትምህርቲ ምስቲ ብቐጻሊ ዝዓቢ ዘሎ ቁጽሪ ተምሃሮ ሕጽረት ትሕተ ቅርጽን ክፍልታትን ስለ ዘለዋ፣ ቆላሕታ ክግበረላ ተላብዩ። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣወሃዲ መደብ ትምህርትን ዓበይቲ ኣቶ ይስሓቅ የሱፍ ብወገኑ፣ እቲ መደብ ብደረጃ ዞባ ብዕቱብ ይስርሓሉ ከም ዘሎ፣ ኣብ ምምሕዳራት ከባቢ ኣንቶረ፣ ብሌናየም፣ ብኮን ዘሎ ተሳታፍነት ድማ ብፍላይ ዝምስገን ምዃኑ ብምሕባር፣ ተሳታፍነት ደቂ ተባዕትዮ ኣብ መደባት ትምህርትን ዓበይቲ ከምቲ ዝድለ ስለ ዘይኮነ ዝካየድ ጎስጓሳት ክሕይል ኣዘኻኺሩ። ንገስጋስ ትምህርቲ ዝዕንቅጹ ዘለዉ መርዓ ትሕቲ ዕድመ፣ ዘይምጥርናፍ ዓድታት፣ ትሑት ንቕሓትን ምዃኖም ዝሓበረ ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ፣ ተራ ኣመሓደርቲ ከባብን ኣነባበርቲ ዓድን ብንቕሓት ክሳተፉ ጸዊዑ። ዋዕለኛታት ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ኣብ መደብ ምጥፋእ መሃይምነት ተሳትፎ ደቂ ተባዕትዮ ማዕረቲ ናይ ደቂ ኣንስትዮ ክዓቢ ብዕቱብ ክስራሕ፣ መሃይምነት ዘየጥፍኡን ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡን ቆልዑ ተለልዮም ከም ዝመሃሩ ክግበር፣ ብተሳትፎ ኮም ዝህነጽ ግዝያዊ መምሃሪ ክፍልታት ምምሕያሽ ክግበረሉ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን ዝብልን ካልእ ውሳነታትን ኣሕሊፎም። ኣብ መወዳእታ ድማ ንትግባረ ናይቲ ውሳነታት ምምሕዳር ከባቢ ምስ ኣካላቱ ሓላፍነት ክወስድ ኣብ ምርድዳእ ተበጺሑ። ምምሕዳር ከባቢ ኣንቶረ ሓንቲ ካብ 23 ምምሕዳራት ከባቢ ንኡስ ዞባ ላዕላይ ጋሽ እያ። ኣብ ንኡስ ዞባ ፎሮ ካብ 10 ሚያዝያ ክሳብ 1 ጉንበት ኣብ ዝተኻየደ ምርጫታት ኣብ ሸውዓተ መጋባእያታት ኮማዊ ኣብያተ ፍርዲ ዘገልግሉ ሸውዓተ ደያኑን 33 ናይ ዕርቂ ሽማግለታትን ተመሪጾም። ኣመሓዳርቲ ንኡስ ዞባ ኣቶ ዑስማን ዓረፋ ኣብ ዘስምዖ ቃል፣ ኣፍልጦ ሕብረተሰብ ንምብራኽ ኣቐዲሙ ዝተኻየደ ጎስጓሳት ኣብ ዓወት እቲ መደብ ዓብዪ ኣስተዋጽኦ ከም ዝገበረ ብምግላጽ፣ ዝተመርጹ ደያኑ ኣብ ምርግጋጽ ስሉጥን ኣብ ክብርታት ሕብረተሰብ ዝተሰረተን ብይንን ተረኦም ብቐሊል ከም ዘይግመት ገሊጹ። ኣብ 15 ምምሕዳራት ከባቢ ንኡስ ዞባ ፎሮ ሸሞንተ ኮማዊ ኣብያተ ፍርዲ ምንባረን፣ ኣብዚ እዋን እዚ ግና ናብ ሸውዓተ ከም ዝወረዳ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንሱራ ምምሕዳራት ከባቢ መንታይ፣ ዓድኩኩይ፣ ድሉክ፣ ሕርኩክ፣ መጋወዳ፣ ኮሬትን ገርገርን ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫታት ናይ ስራሕ ግዜኦም ንዝኣኸለ ንምትካእ ዝዓለመ ምዃኑ ዝሓበረ ኣካያዲ ስራሕ ንኡስ ዞባ መንሱራ ኣቶ የማነ ተስፋሚካኤል፣ ሓደሽቲ ዝተመርጹ ኣመሓደርትን ኣካየድቲ ስራሕን ንዝመረጾም ህዝቢ ብቕንዕናን ተወፋይነትን ከገልግሉ፣ ህዝቢ ድማ ዘድሊ ምትሕብባር ክገብረሎም ኣዘኻኺሩ። እቶም ዝተመርጹ ኣመሓደርትን ኣካየድቲ ስራሕን ብወገኖም ዝተሰከምዎ ረዚን ሓላፍነት ተገንዚቦም፣ ኣብ ምምሕዳራዊ መዳይ እወታዊ ለውጢ ንምምጻእ ኣበርቲዖም ከም ዝሰርሑ ኣረጋጊጾም። ኣብ ዞባ ደቡብ ንኡስ ዞባ ጾሮና ወከልቲ 15 ምምሕዳራት ከባብን ሰራሕተኛታት መንግስትን ዝተሳተፍዎ ዘተ ኣብ ትግባረ መደባት ልምዓት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኢዮብ ተስፋሚካኤል ኣብ ዝሃቦ መብርሂ፣ ኣቲናዮ ዘለና መድረኽ ሰላም ከምቲ ፈጢርዎ ዘሎ ዕድላት ብድሆታት እውን ከም ዘለዎ ብምግላጽ፣ ንቑሕ ተሳትፎ ኮምን ውሁድ ስራሕ ኣካላት መንግስትን ክዓዝዝ ኣዘኻኺሩ። ብዘይካዚ፣ ኣካደሚያውን ሞያውን ዓቕሚ መንእሰያት ንምሕያል ዝካየድ ዘሎ ጻዕሪ ዓንዲ ሕቖ መደባት ልምዓታዊ ብምዃኑ፣ መንእሰያት ነቲ ዕድላት ብግቡእ ተጠቒሞም ቀላሲ ተራ ክጻወቱ ኣተሓሳሲቡ። ኣብቲ ርክብ፣ ወለዲ ኩነታት ተምሃሮ ደቆም ክከታተሉን ዘይቅቡላት ባህርያት ክቃለሱን እውን ለበዋ ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ምምሕዳራት ከባቢ ዑና ዓንዶም፣ ዓዲ ሓርገጽን ዓዲ ኸረንን፣ ከምኡውን ምምሕዳራት ከባቢ እምባባርያ፣ ገንዘቦ፣ ፍልሖን ደቂ ሌፋይን ዘሎ ጸገም ዝስተ ማይ ንምፍትሑ ቀዳምነት ተዋሂቡ ዲጋታትን ራህያታትን ክህነጽ ሓቲቶም። እዚ ድምጺ ሓፋሽ ኤርትራ እዩ። ቻይና ምስ ኣሜሪካ ክፍጠር ካብ ዝኽእል ተወሳኺ ንግዳዊ ዘይምቅዳው ከም ዘይትርዕድ ኣፍሊጣ። ቻይና ነዚ ዝሓበረት፣ ፕረዚደንት ዶናልድ ትራምፕ ኣብ ልዕሊ ቻይና ብምሉእ እታው ንብረት እታ ሃገር ቀረጽ ክውስን ከም ዝኽእል ኣብዚ ሳልስቲ እዚ ድሕሪ ዘመሓላለፎ መጠንቀቕታ እዩ። እቲ ውጥን ምስ ዝትግበር፣ 300 ቢልዮን ዶላር ዝዋግኡ ንብረት ቻይና ብኣሉታ ክጽሎ ከም ዝኽእል ብኣግኡ ተገሚቱ ኣሎ። ሃገሩ ተመጣጣኒ መልሰ ግብሪ ከም እትህብ ዝሓበረ ሚኒስትሪ ጉዳያት ወጻኢ ቻይና፣ ተኸሲቱ ዘሎ ንግዳዊ ዘይምርድዳእ መሊሱ ክንህር ከም ዝኽእል ኣጠንቂቑ። ኣሜሪካ ኣቐዲማ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ንዝነበረ ናይ 10 ሚእታዊት ቀረጽ እታው ናብ 25 ሚእታዊት ክብ ከም ዘበለቶ ዝጠቐሱ ጸብጻባት፣ ቻይና እውን ተመጣጣኒ ዝበለቶ ስጉምቲ ከም ዝወሰደት ዝርሳዕ ኣይኮነን። ብሰንኪ እቲ ዘይምቅዳው ካልኦት ሃገራት እውን ብኣሉታ ተጸልየን ከም ዘለዋ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ነቲ ዘሎ ንግዳዊ ዘይምቅዳውን ናይ ግብርን መልሰ ግብርን ስጉምታትን ፍታሕ ንምድላይ ኣብ ልዕሊ ወከልቲ፣ ማለት ወከልቲ ኣሜሪካን ቻይናን ኣብ ቤጂንግ ክካየድ ዝጸንሐ ዝርርብ ብዘይ ፍረ ከም ዝተበተነ ማዕከናት ዜና ሓቢረን። ኣብ ህንዲ ምምሕዳር ርእሰ ከተማ ኒው ዴልሂ ተኸሲቱ ብዘሎ ጽዑቕ ብከላ ኣየር ሓድሽ ናይ መጠንቀቕታ መልእኽቲ ተመሓላሊፉ። እዚ ብርቱዕ ሙቐት ዘሰነዮ ብከላ ጥዕናዊ ጸገማት ከስዕብ ከም ዝኽእል ዝሓበረ እቲ ምምሕዳር፣ ነበርቲ ምንቅስቓሳቶም ከጉድሉ ጸዊዑ ኣሎ። ኣብ ከተማ ኒው ዴልሂ ብከላ ኣየር ክኽሰት ሓድሽ እኳ እንተዘይኮነ፣ እዚ ናይ ሕጂ ግን ዝኸፍአ ምዃኑ ተገሊጹ ኣሎ። ኒው ደልሂ ብደረጃ ዓለም ልዑል መጠን ብከላ ኣየር ኣለወን ካብ ዝበሃላ ከተማታት ምዃና ዝጠቐሱ ጸብጻባት፣ ኣብታ ከተማ ምስቲ ተርእዮ ብዝተኣሳሰር ህይወት ብዙሓት ሰባት ከም ዝጠፍእ ይጠቕሱ። መንግስቲ ህንዲ ብከላ ኣየር ኣብ ውሽጢ 3 ዓመታት ንምግታእ ጻዕርታት የካይድ ከም ዘሎ እዩ ዝሕበር። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ነበርቲ ምምሕዳር ከባቢ ኣንቶረ ትምህርታዊ ገስጋስ ንምሕያል ድሉዋት ምዃኖም ኣረጋጊጾም። ኣብ ንኡሳን ዞባታት ፎሮን መንሱራን ምርጫታት ደያኑን ኣመሓደርትን ተኻይዱ። ንግዳዊ ዘይምቅዳው ቻይናን ኣሜሪካን ናብ ዝኸፍአ ኩነታት ኣምሪሑ ተባሂሉ። ኣብ ህንዲ ምምሕዳር ከተማ ኒው ደልሂ ተኸሲቱ ብዘሎ ብከላ ኣየር ናይ መጠንቀቕታ መልእኽቲ ተመሓላሊፉ። ዜና በዚ ይፍጸም።